سلام زغبركم تخاتلتنا خميت وعلو مباركس ناي ساعة زيزينان مجلسن حيزالكم متيالله مجمرتاقن رستاتو مقراباوين وساني كوميشن دوب كخبرون مسير ترازم دنهم كم محاشون زغصبوا مغنياتات انتايو ابتحت زبلارستي بنافا برستوها بمجلسي حموش إرتراوين أبقالاي تركانا كينيا مويتهم ترخيبهم إثيوبيا كابتن أدن خفلا زي كلا سلست هاكرات حنت تباهلا باباس فرانسيس كينات أزاي أكل قبل تزاريبو من كالوتن زبلو زيناتات حيزنا متيناكم لنا سناي مكتتال مقراباوين وساني كوميشن دوب كخبرون مسير ترازم دنهم كم محاشون زغصبوا مغنيات انتايو أبتحت زبلارستي من أفا برس زيتوها بمجلسي أبز حلفور حدر أو على السلام الجرس مركز كيادن ناي موداتان بين كوميشن دوب إرتران إثيوبيان أباي تخملكت لومي لعل زغونا كالأوان أقداسيو زيتحستو مجلسيتات بأمريكا حبرت أوروبان بريطانيا انتزرقي حقنيو بتوسغي من محدار أمريكا نمم محياش زمدنا مس إرترا زمركت هاجر أو استراتيجي سميو سفح سرسرات زحزة مجلسي زرقي حلو أزي دحر خلت عقد و ديكيدز هاندبت زوتسا كلت مجلسيتات زي معرابوين مس إرترا تسنحهم بوليسي يغيرو خمزة لو زرقي يخبها لكال غازي تحدث إرترا بوغنا نتبين سم الجرسي كبر زبل بزم رابوين استوها بمجلسي دونجيو غنا انقع أي بخارة كتبل وتاو ملاش هباتلو الله نمغانو نمنت أيوم أمريكان مالابوين زعبتان أبزقو هنزين 360 ديجري زتمزز لو تبوليسي وطاي أبلع لإرترا زقبر زلو قداماي إرترا مس روسيان تشاينان هانيزاتو زلو التادراوي زتاوي كتباون بهلاون زمدناتات نأمريكان مالابوين زعبتان أنبز أصدقون بمهلاو أبز عالمنا كابتي بزو معربوين استعبلل انكو قطباو سرعات نابوزح قطباو سرعات تساقاقرلو زلا وسانن تأفا في المدرخ إذا أورا دحرو كينات تقراي أبقرن أفريكا بوتادرو حيلي سبللي لاوات زلا إرترا أما مسرات زي حدش عالمو سرعات وي نيو وورلد أوردر نتفترات الزهات بمهلاوايم روسيان تشاينان دحرتين بريزيدنت إسياس عديمن نوزحات بزاقرمن نسألات خاب زرعادن زقبر كبرت سملو عقبابلا أبز حلفة شوعات شمون تاورح مسيرتا مسرتانو زلوا كل تناوي زمدناتات وتادراوي تسأتتاوي قطباون بهلاون زمدناتاتن تكبارون نأمريكان حبرت أوروبان كبير شغلت فتيرو يركب أزن معرباوين أفل ما قبل الإرترا زقط بمفتارين كفتحو فتينان حدا غابو دما نكدامين سرعات بلسقنا نتقراي أبقد مجنبرا سلفو قبل الإرترا كونات يوجن كايدون متبعان من دقافنين يرو أزي تلمين دم بوليتيكينيا أبا أحمد أفدق بحري حيلة تتكيمناون إثيوبيا كفوت كنقبرينا قبل زاسمعو هوتوت مدرخا كي أمريكا يتسانيحا انتخونه إرترا بخلو مداي أورا بوتادراون سأتتاون مداي نقتب لكويناي ترهبتن بأنزارو إثيوبيا يا تفنتي حناب زي تقريلو فتسوم ناي مجززا عفافيت كترقز ترأيا زلا كلاي كم زبل على استنكفنايو إثيوبيا أورا بوشت أو نوزن كلولاون تحمسات بتاتن سلزلان أمريكا دما تسفاس لسانتلان أبكندا إرترا كم استراتيجي كوت مشارخت محازة أمارات زي بلو فتح كوينو رخيباتو زلات مسل كاب هاجرات قرن أفريقيا متكلاويت زي تأمامن وتدرب بقات التونن زي تساعدن هاجر وزفكرن مكات هزبن زلوا انكو هاجر إرترا بمخنا اتدليو حارة بوليتيكا ومسمر نخد كتل منقد بمخفات مساء استراتيجيكا وزمدنا كت مسرت أمارات زي بلو فتح مخانو سلاز عمناتيوم أزلما بزحات تنتنتي انت اللايتوم زلاتي إرترا زخونو أهكراوين تنتنتي زي قلص وزلوي سالساي أبزا أبقم كيحب حارة تركب سودان نباري بوليتيكاون وتدرون فتح نممس أبزك برزلو موسواسات تران أقداسنة منغستي إرترا عزوز بمخانو أمريكا نزب لجاتات ناي إرترا خدك أمالو دليت كاتري بحريوي رابعي أبقداي مزابو بابي المندبون مزا أبقى حبحرن هنداو كانسون تفتيرو زلو وهو بكونتات أقداسنة إرترا أزيلو الكوينو سلسة رخبة أمريكا مس إرترا زمدنا نختم محيش كابز قصبو مخناتات برابعي درجة ستكاسيو مخناتو واننت مزابو بابي المندب إرترا جيبوتين أتابو حتى تمرح زلا يمننين إرترا زمنا وأسوار استعدك بقعن وفوين حيل بحرتونن بمخانن كال عبيت بلجاتات سلازلوان أمك تأزي أو عالم تسقات فتيرو زركب من قصقاص حوتي عزوز عبركتو تكبر بقات بمخانا أمو داتا أمبار إرترا نزلنا لساماني عمتات سقاصل رؤي بوليتيكا وعلاقن زي كتاو أواج كيناتن إقلالاتن بحيال مختاز بات سنيا بديا بعوت مساس كتب المبقى عزانة سريو أزو أمريكان حبرت أوروبان زقبر زلو قويا منكستي إرترا نزي معرباوين ناس بوليتيكا مسمر إرترا كيتن كفوك مسرت وزدلي زلو زمدنا كم أقداس أمرات خمزريو رديو مغنياتو بوليسي وصع منغستي إرترا مزخونة هاجر أبنتوف بوليتيكا وصمدو وي أكتيف بوليتيكال إنجيجمنت زسرت قسقاسن كفتن بوليسي زلو
ኢትዮጵያ ካብተን ዕዳን ክኸፍላ ዘይከኣላ ሰለስተ ሃገራት ሓንቲ ተባሂላ ኢትዮጵያ ብዕዳጋ ዓለም ኣብሸጠቶ ናይ 1 ቢልዮን ዶላር ቦንድ ወለድ ክሳብ እቲ ናይ መወዳእታ ገደብ ግዜ ክትከፍል ዘይምኽኣላ ፀብፀባት ሓቢሮም። ማዕከን ዜና ሮይተርስ ከም ዘመልከቶ ኢትዮጵያ ትማሊ ሶኒ 25 ታሕሳስ 2023 እቲ ክትከፍሎ ዝግባኣ 33 ሚልዮን ዶላር ስለ ዘይከፈለት ዕዳኣ ክትከፍል ዘይከኣለት ሳልሰይቲ ኣፍሪቃዊት ሃገር ኮይና ተመዝጊባ። ቅድሚ 10 ዓመት ኣብ ታሕሳስ 2007 ዓመተ ምህረት ዝተወስደ ናይ 1 ቢልዮን ዶላር መሸጣ ቦንድ ወለድ ዝኽፈለሉ ግዜ ቅድሚ 2 ሰሙን ማለት 1 ታሕሳስ 2016 ዓመተ ምህረት ክእስ ይብቅዑ። እንተኾነ ድሕርቲ ናይ ክፍሊት ገደብ ግዜ ምዝዛሙ 14 መዓልታት ዝነበረ ናይ ምሕረት ግዜ ወይ ግሬስ ፒሪየድ እንትማል ሓሊፉ መንግስቲ ነቲ ኣዘራረበ ኮይኑ ዘሎ ልዑል ወለድ ከም ዘይከፈለ ኣረጋጊጹሎ። ብሉምበርግ ሎም ንግሆ ኣብ ዘውፅኦ ፀብጻብ እቲ ክፍሊት ከም ዘይተፈጸመን ግዚኡ ከም ዝሓለፎን ኣብ ሚኒስትሪ ፋይናንስ ላዕለዋይ ኣማኻሪ ምምሕያሽ ሂንጃት ሻሚል ከም ዘረጋገጸሉን ሓቢሩ። ነዚ ስዒቡ ኢትዮጵያ ምስተን ዕዳን ክኸፍላ ዘይክእላ ክልተ ሃገራት ኣፍሪቃ ከም ዝተጸንበረት ሮይተርስ ጸብጺቡ። እተን ክልተ ዕዳን ክኸፍላ ኣይክእላን ዝተባሃላ ሃገራት ኣፍሪቃ ጋናን ዛምቢያን እየን። ሰበስልጣን መንግስቲ ኢትዮጵያ ዕዳኣ ክትከፍል ዘይከኣለት ንኹሎም ኣለቃሕቲ ብማዕረ ዓይኒ ስለ እትርእዩ ኢሉ። ሚኒስትሪ ትልምን ልምዓትን ዶክተር ፍጹም ኣሰፋ ቅድሚ 3 መዓልቲ ምስ ማዕከን ዜና መንግስቲ ዝኾነት ቴሌቪዥን ፋና ኣብ ዝገበረቶ ቃለ መሕተት ኢትዮጵያ ወለድ ዩሮባን ዘይከፈለት ሕፅረት ወፃኢ ሸርፊ ስለ ዘለዎ ኣይኮነን ኢላ። ወሲኻ ንሕና ካብ ወፃኢ ሃገር እነእትዉ ኣቑሑት ኣብ ዓመት ሓያሎ ቢልዮናት ዶላራት እንኸፍል ሃገር ስለ ዝኾንና 30 ሚልዮን ዶላር ዘይምኽፋልና ኣብ ሽግር ከም ዘለና ኮይኑ ክዝረብ የብሉን። ኢትዮጵያ ዋላ እውን ኣብ እዋን ቅልውላው ኮይና ዕዳኣ ብምኽፋል እትፍለጥ ሃገር እያ ክትብል ተዛሪባ። ዕዳኣ ክትከፍል ዘይምኽኣል እንታይ ማለት እዩ? ቅድሚ ዓመታት መንግስቲ ኢትዮጵያ ቦንድ ንመሸጡ ኣቕሪቡ 1 ቢልዮን ዶላር ልቓሕ ረኺቡ እዩ። ሓደ ክፋል ናይ ዝውዕል መጠን ወለድ ልቓሕን መስርሕ ኣከፋፍላን ይምልከት። እቲ ልቓሕ ናይ 6.625 ሚእታዊት ዓመታዊ ወለድ ዘለዎ ኮይኑ ኣከፋፍሉ ድማ ኣብ ዓመት 2 ግዜ ኣብ ነፍሲ ወከፍ 6 ወርሒ ይፍጸም። ኢትዮጵያ ክሳብ ሕጂ ነዚ ወለድ ክትከፍል እኳ እንተጸንሐት ሕጂ ግን ሚኒስትሪ ፋይናንስ ኣብ ዘውፅኦ መግለጺ ክትከፍል ከም ዘይትኽእል ኣፍሊጡሎ። መሰረት ስምምዕቲ ልቓሕ ዕዳ ዘይምኽፋል ወይ ቴክኒካል ዲፎልት ወይ ውዕል ዘይምኽባር ክበሃል ከም ዝኽእል ኪላታት ስነቁጠባ ይዛረቡ። 5 ኤርትራውያን ኣብ ቃላይ ቱርካና ኬንያ ሞይቶም ተረኺቦም። 5 ኤርትራውያን ስደተኛታት ኣብ ኬንያ ኣብ ዝርከብ ቃላይ ቱርካና ሞይቶም ከም ዝተረኽቡ ነበርቲ እቲ ከባቢ ንቢቢሲ ገሊፆም። ዘይካኦም ክልተ ካብቲ ሓደጋ ድሒኖም ኣብ ትሕቲ ፖሊስ ከም ዘለዉ እውን ብተወሳኺ ተፈሊጡሎ። እቲ ሓደጋ ዝሓለፈ ሰንበት 17 ታሕሳስ ለይቲ ከም ዘጋጠመን ምስቲ ሓደጋ ብዝተሓሓስ ዝኾነ ሰብ ኣብ ትሕቲ ቀይዲ ከም ዘይኣተወን ተገሊጹ። ዋና ታጃልባ እውን ንብረቱ ሒዙ ንቦትኡ ከም ዝኸደ መሰኻኽር ዓይኒ ንቢቢሲ ገሊፆም። እቶም ኤርትራውያን ካብ ኢትዮጵያ ተበጊሶም ንኡጋንዳ ክኣትዉ መደብ ከም ዝነበሮም ክፍለጥ ተኻኢሉሎ። እቶም 5 ሰባት ግን ስለምንታይ ኣብቲ ቃላይ ክኣትዉ ከም ዝተገደዱ ገና ኣይተፈልጠን ዘሎ። ፖሊስ እቲ ከባቢ ነቶም ሬሳታት ኣልዒሉ ሎደዋር ኣብ ዝተባህለ ከተማ ኣብ ዝርከብ ሆስፒታል ኣእቲዎ ይርከብ። መቕረብቶም ግዳያትን ቅዱሳት ኤርትራውያንን ኣብ ኬንያን ነቲ ሬሳ ናብ ኤርትራ ንምስዳድ ይሰርሑ ከም ዘለዉ እውን ቢቢሲ ዝረኸቦ ሓበሬታ የመልክት። ብሰንኪ እቲ ኣብ ሱዳን ዝተወላዑ ኩናት ሓድሕድ ታሽሓት ኤርትራውያን ስደተኛታት ካብቲ ሃገር ንብረቶም ረሓርሖም እግሪ ኣውፅኒ ናብ ፈቐዱ ተበታቲኖም ፋሒሎም ከም ዘለዉ ተገሊጹ። ገለ ካብቶም ስደተኛታት ብኢትዮጵያን ኬንያን ኣቢሎም ንኡጋንዳ ይኣትዉ ከም ዘለዉ እውን ተፈሊጡሎ። ብዘይካዚ ኣብ ኢትዮጵያ ዝጸንሑ ኤርትራውያን ስደተኛታትን ሓተቲ ዕቑባን እውን ካብቲ ኣብቲ ሃገር ብፍላይ ድማ ኣብ ኣዲስ ኣበባ ዝፍጸም ዘሎ ምስርጣይ ብሃውሪ ዝግበር ማእሰርቲ ከምኡውን ምንዋሕ መስርሕ ሕቶ ዕቑባ ሃዲሞም ይወፁ ከም ዘለዉ ይፍለጥ። ኣብ ዝሓለፈ 2 ኣዋርሕ ዝተፈላለየ ብፅሒ ዘለዎም ጉጅለታት ኤርትራውያን ካብ ኢትዮጵያ ናብ ኬንያ ክኣትዉ ከም ዝተታሕዙ እውን ፖሊስ እቲ ሃገር ገሊፆም ምንባሩ ይዝከር። እቲ ዋሕዚ ስደተኛታት ድማ ካብ ዓቕን ንላዕሊ ኮይኑ ከም ዘሎን ብዙሓት ኤርትራውያን ስደተኛታት ኣብ ጫካታት ኬንያ ተደርቢዮም ከም ዘለዉ እውን ይግለጽ ኣሎ። ቁጥሮም ዘይተፈልጠ ድማ ኣብ ዝተፈላለዩ መደበራት ፖሊስ ተቐይዶም ኣለዉ። እቶም ኤርትራውያን ስደተኛታት ብኣስከርቲ ተታሊሎም ንጉዕዞኦም ክሳብ $2,000 ከም ዝኸፍሉን ኣብ ኬንያ ምስ ኣተዉ ድማ ኣደዳ ማእሰርትን ሞትን ይኾኑ ከም ዘለዉ ባዕሎም እቶም ስደተኛታት ይዛረቡ ኣለዉ። እቶም ኣሰጋገርቲ ሰባት እቲ ጉዕዞ ብመኪና ከም ዝኸውን ከም ዝሕብርዎምን እንተኾነ ኣብ ውሽጢ ኬንያ ጥራይ ንልዕሊ 20 መዓልቲ እግሮም ክጓዓዙ ከም ዝግደዱን ገለ ስደተኛታት ንቢቢሲ ሓቢሮም። እቶም ስደተኛታት ገንዘቦም ከፊሎም ከብቅዑ ብጥሜትን ንህይወት ዝፈታትን መሪር ኩነታትን ከም ዝሓልፉ እውን ይግለጽ ኣሎ። ጳጳስ ፍራንሲስ ኪናት ጋዛ ይኣክል ኢሉ። ርእሰ ሊቃነ ጳጳሳት ፍራንሲስ ኣብ ጋዛ ዝካየድ ዘሎ ኪናት ከብቅዕን ብሓማስ ጀወ ተታሒዞም ዘለዉ እስራኤላውያን ሓራ ክወፁን
ጻዊዖም እቶም ጳጳስ ኣብ መዓልቲ ልደት ፈረንጂ ኣብ ዘስምዕዎ ስሩዕ መልእኽቲ እቲ ሕሱም ሰብኣዊ ኩነታት ንምፍታሕ ንቓዛ ዝያዳ ሓገዝ ክግበር እውን ተማሕጺኖም ኩናት እስራኤልን ሓማስን ብ7 ጥቅምቲ ዝጀመረ ኮይኑ ዕጡቓት ሓማስ ናብ እስራኤል ሰጊሮም 1200 ሰባት ቀቲሎም ካልኦት 240 ድማ ጆሆ ሒዞም ዛጊት ልዕሊ 20,000 ፍልስጥኤማውያን ብደብዳብ ሕነ ምፍዳይ እስራኤል ከም ዝተቐትሉ እውን ሓማስ ይሕብሩ ኣለዉ እቶም ርእሰ ሊቃነ ጳጳሳት ነቶም ኣብ ቫቲካን ኣብ ዝርከብ ባዚሊካ ቅዱስ ጴጥሮስ ዝተኣከቡ ኣሽሓት ኣመንቲ ዘስምዕዎ መደረ ኣብ ልዕሊ እስራኤላውያንን ፍልስጥኤማውያንን ዝተፈጸመ መጥቃዕቲ ብማዕረ ኾኒኖም ሓዘን ግዳያት ናይቲ በዕለት 7 ጥቅምቲ ዘጋጠመ ዘስካሕክሕ መጥቃዕቲ ኣብ ልቢ ኣሎ ነቶም ክሳብ ሕጂ ጆሆ ተታሒዞም ዘለዉ ሓራ ንኽወፁ ህፁፅ ጻውዒተይ ደጊመ ገልጽ እቲ ወታደራዊ ወፍርታት ኣብ ልዕሊ ንጹሃን ሲቪላውያን ዘውርዶ ዘሎ ዘስካሕክሕ መጥቃዕቲ ከብቅዕ ድማ እምሕፀን ነቲ ተስፋ ዘቑርፅ ሰብኣዊ ኩነታት ንምፍታሕ ድማ መገዲ ሰብኣዊ ሓገዛት ብምኽፋት ክፍታሕ ይጽውዕ ኢሎም ርእሰ ሊቃነ ጳጳሳት ኣብ ካልኦት ኣብ መላእ ዓለም ዘለዉ ግጭታት ኣመልኪቶም እውን ተዛሪቦም እቲ ንኣስታት 2 ዓመት ምስ ሩስያ ዝካየድ ዘሎ ኩናት ዩክሬን ሰላም ክወርድ እውን ጸዊዖም ብተወሳኺ ኣብቲ ብናይ ዓመታት ኩናትን ዕግርግርን ዝተናወፀ ሃገራት ሶርያ ሊባኖስን የመንን ፖለቲካውን ማሕበራውን ምርግጋእ ክረጋገጽ ከም ዝጸለዩ ገሊጾም ጳጳስ ፍራንሲስ ንኣርሜንያን ንኣዘርባይጃንን ከምኡውን ካልኦት ኣብ ሽግር ዝርከቡ ሃገራትን ንገለ ክፋል ኣፍሪቃን ሰሜንን ደቡብን ኮርያ ሰላማዊ ፍታሕ ክረኽባ ትምኒቶም ገሊጾም ብተወሳኺ ኣብ መላእ ዓለም ንዝርከቡ ሚልዮናት ስደተኛታት ኣመልኪቶምን ነቶም ብተስፋ ምቑራጽን ተስፋ ንምድላይን ኣብ ዝተኻየዱ ጉዕዞታት ዝተቐትሉ ሰባት ኣብ ጸሎቶም ዘኪሮም እምበርከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብ ዝፍጸም ሓደሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም